يوتيوب دو يحش ويس تيك توك من يوخا بدم بيخفل تخفلت نمخان خا تاي كنمال انينا بهمي من قد خا يخفل زل كنرينا سلام نا يوتيوب چانلنا تخطاتلتي قدمي لما اتوين همز نغركم امنا يلو ما انت مدونا يوتيوب دو يحش ويس تيك توك بما انترك خفلو من خالي دما زفلاليو من زمساسلو من نغرات بحوار كنرينا نازي يوتيوب چانل حدش تدخلونكم دما سبسكرايب مغواري درسو حدي نا فيديونا نقطع ኣብ መጀመርያ ንሪኦ ድማ ናብ ኢትዮጵያ ብቐጥታ ብባንኪ ቅርሺ ዝኸፍለና ካብ ዩቲዩብን ቲክቶክን መን እዩ ዝብል ዩቲዩብ ብቐጥታ ናብ ባንኪ ብመንገዲ ስዊፍት ኮድ ኣቢሉ ናብ ናይ ባንክ ኣካውንትና እዩ ቅርሺ ዝኸፍለና እሱ እውን ጀርመን ኣብለሎ ባንክ ማለት እውን ኮሜርስ ባንክ ኣቢሉ ብፈረንጂ ዕለት 21 ናብ ባንክ ኣካውንትና ይኸፍለና ማለት እዩ ስለዚ ዩቲዩብ ብቐጥታ ናይ ኢትዮጵያ ባንክታት ቅርሺ ዝኸፍል حارف بلاتفورم يو مالت كاوزا قاتلنا دما تيك توك نرأت لنا دما تيك توك بقطتا ناونا إثيوبيا بانكي اي خفلن بهمي من قد ما يخفل ديرهم باي بالنا بيونر اكاونت ابيلو يخفلنا يخون دامبر او إثيوبيا خوينا ناي باي بالن بيونر اكاونت مخفاتين خل سلازي دما يوتيوب بقطتا نا بانك يخفلنا تولو تيك توك دما باي بالن بيونر اكاونت ابيلو يخفلنا مالتي هلا دما ازوم بلاتفورمات نعنا بهمي من قد يوم ارشد خفلنا لنا بيوتيوب تخفلت المقان زلينا قلتي تاكنستاكل زلنا حال سيتين ترحيو اذا سيتين غزلا او يوتيوب عندها حالنا اذا سيتين غزي نمستخال دما نا يوتيوب ستوديو بمخاد كانتري لول نا يونايتد ستيت يونايتد كينغدم ويدما كينيا بتاعنا للو عدتات ናይ YPP አባላት ዝኾና ሃገራት መሪጽና ክንጥቀምኔና ማለት እዩ ኣብዚ ሓደ ነገር ክነግረኩም ብዛዕባ ዙ ሴቲንግ እዚ ብደንብ ግልጽ ንኾነልኩም ድማ ኣብዚ ሓለፈ ብዛዕባ ዙ ሴቲንግ እዚ ሰራሕናዮ ቪድዮ ስለለሎ ኣው ኣትኹም ራይ ትኽእሉ ኢኹም ወይ ድማ ሕዚ ኣብ ላዕሊ ፒን ገይረልኩም ኒኹ ኣትኹም ራይ ትኽእሉ ኢኹም ስለዚ ድማ ኣብ ዩቲዩብ ገንዘብ ንምስራሕ ዛን ንእሽተን ሴቲንግ ምስትኽኸል ብቻ እያ ተድልየና ማለት እዩ ካልኣይ ድማ ቲክቶክ بتيكتوك قرش ንምስራሕ ክልተ ዓይነት መንገዲ ክንጥቀም ንኽእል ኢና ቀዳማይ ኣብ ላይቭ ብዝወሃበና ጊፍት እዩ ካልኣይ ድማ ኣብ ቲክቶክ ፖስት ንገብሮ ልዕሊ 1 ደቂቃ ቪድዮ ቲክቶክና ሞኔታይዝ ኮይኑ ቅርሺ ምርካብ ንኽእል ኢና ይኹን ዳ እምበር ኣብ ኢትዮጵያ ኮይና ብህምዚ መንገዲ ቅርሺ ምስራሕ ንኽእል ብህምዚ መንገዲ ምስራሕ ተደሊና ግን ቲክቶክ በዓሉ ዝፈቀደሎም ዝተወሰኑ ሃገራት እኒአው እቶም ሃገራት ከም ኣብነት ክንሪኦም ከለና ድማ ዩናይትድ ስቴትስ ዩናይትድ ኪንግደም ጀርመን ጣሊያን ፈረንሳይ ስፔን ጃፓን ኮሪያን እዚኦም ዝኣመሰሉ ሃገራት በቲክቶክ ክሬተር ፈንድ ቅርሺ ክሰርሑ ዝኽእሉ ሃገራት እዮም ማለት እዩ ስለዚ ብህምዚ መንገዲ ቅርሺ ክንሰርሕ ተደሊና ኣብ ቲክቶክ ኣብዞም ዝጠቐስኩልኩም ዓድታት ነበርቲ ክንኾን እኒአና ማለት እዩ ካብዚ ቀፂልና ድማ ዩቲዩብን ቲክቶክን ዘመሳስሎም ነገር ንርአ ኣብ ዩቲዩብን ቲክቶክን ኣብ ክልቲኦም ብማዕረ ላይቭ ክንኣቱ ንኽእል ኢና ወይ ድማ ብላይቭ ቅርሺ ምስራሕ ንኽእል ኢና ኣብ ዩቲዩብ ላይቭ ተኣትዩ ተለኹም ብሰለስተ መንገዲ ቅርሺ ምርካብ ትኽእሉ ኢኹም ወይ ድማ ቪድዮ ፖስት ትገብሩ ተለኹም ሰባት ቪድዮኹም ተመችዎም ንዓኹም ጊፍት ክህቡኹም ይኽእሉ እዮም ስለዚ ካብ ዩቲዩብ ላይቭ ገንዘብ ንምርካብ ሰለስተ መንገድታት እኒአውና ንሳቶም ድማ ሱፐር ቻት ሱፐር ስቲከር እና ሱፐር ታንክስ እዮም ሱፐር ታንክስ ከዓ ቪድዮና ተመችዎም ሰባት ንዓና ልህቡና ጊፍት እዩ ሱፐር ታንክስ ልብሃል ኣብ ቲክቶክ ንርኢ ተለና ድማ ከም ዝፍለጥ ኣብ ላይቭ ብክልተ ወይ ድማ ብኣርባዕተ ኮይና ጌም ክንጫወት ከለና ብኮይን ኣቢሉ ዝወሃበና ጊፍት ኦር ገንዘብ እዩ ኣብ ላይቭ ገንዘብ ክንሰርሕ ዝሕግዘና ስለዚ ላይቭ ክንኣቱ ተለና ብቲክቶክን ዩቲዩብን ገንዘብ ምስራሕ ንኽእል ኢና ማለት እዩ ሳልሳይ ድማ ብክልቲኦም ፕላትፎርም ዘመሳስሎም ነገር ብቪው ገንዘብ ምኽፋሎም እዩ ይኹን ዳ እምበር ተኸፈልትን ንምዃን ክነማልኦም ዝግበአና ክራይቴርያታት ኣለዉ ንሳቶም ድማ ብዩቲዩብ ገንዘብ ንምስራሕ ኣብ ዓመት 1000 ሰብስክራይበርን 4000 ኣወርን ይገድለና ኣብ ቲክቶክ ገንዘብ ንምስራሕ ድማ ኣብ ወርሒ 10000 ፎሎወርስና 100000 ቪው ክንረክብ ኒአና ይኹን ዳ እምበር ብህምዚ መንገዲ ቅርሺ ንምስራሕ ኣብ ቲክቶክ አንተሆም ዝነገርኩኹም ኣብቶም ሓንቲ ዝጠቐስኩልኩም ዓድታት ነበርቲ ክትኾኑ ኒአኩም ወይ ድማ ካልእ ዓይነት መንገዲ ክትጥቀሙ ኒአኩም ማለት እዩ ናይ ዩቲዩብ ቻነልና ተኸታተልቲ ናይ ሎሚ ዓመት መደብና እዚ መስል ነይሩ ኣብ ወፃኢ ድማ ከምዚኦም ዝወሉ ሓሪፋት ቪድዮታት ንኽበፅሐኩም ዘና ደወል ምልክት ነኽኢኹም ሰብስክራይብ ምግባር ይትረስዑ